كابلو منينيو حنباشا أبينا قال خيت بلاني نسي أنا تيسر راح أريخ نسرحة كم زناتي عين حنباشات كتسنقط ياخن بزحات حوات كومنت بفلاي بتيك توك أنا حنباشا مخانا بيني نداود غني تبو زي كنا لي قالت بلاني خن بزحات مالتي سلازي نزاناتي ريخن لك كم زناتي كتسنقط تريخ تخليخن تريو لك كتسبقو معات ترايت أنا تطقم كل سبيسان أنا تخطلكو حق كيركن كده لك كم زناتي كم زناتي تصبق كمان كتسنقط ياخن رؤيو توشتو رؤيو تصبق كوين تريو لخن مبجافو رؤيو بتعمل روكيت كوين مالتيو ناي أوفن حنباشا خمزو كوين روكيت تحر كوين زيادة ملكع زلو مالتي تريو لخن كتصبق معتي فوكس كا معتي ملكو خاخن تعمو خاخن نقدر يكلني مالتيو بتعمو تعمي تخطاتلاني خن جن كا كم زعينة حنباشا عايزة لك نمتي مجمرتا زا فيديو لايك كبر لايك كبر مثلا بكل سبنا هتبصح مالتيو قتلكن دما فلو بلان بليس حوات فلو لكن أتاو عنيهن توم فلو تبلوني تبلاني زلخن دما دقيقة باللبي زمسكنكم سلازق المسا فيديو مجمرتا بليس فلو لكم جمروها ريوا بطعمي سبونج زغون حنباشا تريوا لكم توشتو ريوا كم زعين حنباشا بتشا ما يتراين بسخونا كم زعين حجلكم كمبس كل خصوم كامل تبعكم ما يفليني سخونا ريتو لكم دما أكم أنت صحفوا لي نبس ترارحون عناي نحن مسرح ستقم كل سبيزا أبز مجمر تخلتنك أو حندها تقم قنت حانتتا بجاكا أمتاي أبز فحكيت بلاني لما جمرت أنا تقدميت قمت إلا بجاس تفاحيلات مالتي وأقول بزي دا حالنتي أقمت إلى خمس سنة تخليتها ومقبرة مالتي بس هنا قل تحنت بجاك أميتها تحنت بجاها تتأكي ملا مالتي حجن قاحو بتعم تصبغ يتقبرون حنباشا حتى بسحات حوات بلاقن كم زن قاحو دي تصابا قال غيرها تقم كل خو زي حنباشا يكونن زي كالي شمهابي وي كالي بلي وقلت بلاني هنجن أنا ناديتاتنا حنباشا وي بهلا حنباشا اللي كون زور تزلخو تعال زمناوي حنباشا ولا بلا كومل كن كيتصحف عليه بكومنتي زنقرا كنزلخو مالتيو بزخنا فرقي كوبايا شكور تتاكي لخو مستين قاحو تصبغ كيرا هاريمي قصيله ድማ ሓንቲ ፍርቂ ኩባያ ዘይቲ ተጠቂመ ፀባ ድማ ሓንቲ ኩባያን ፈረቃን ተጠቂመ ለቢቶ ሓንቲ ማንካ ቁሩብ ቫኒልያ ተጠቂመ ማለት እዩ ቀለል ይወራት ስቤዛ ንገብሮ ነቲ ፀባ ገለ እንተዘይብልክን ወራ ብማይ ክትጥቀማ ትኽእላይኽን ማለት እዩ ብድሕሪ ድማ ቁሩብ ጨው ገይረሉ ቀፂለኻ ፊኖ ክጥቀሚ ማለት ፊኖ ድማ 5 ኩባያ ክጥቀሚ ኣብዚ ነፍየ ዘዳለኹ ወይ ዝጥቀም ዘለኹ እንተነፍሪ ክንኦ እቲ ሕንባሻ ክንውን ፎኩስ ክኾን ይሕግዘይ ማለት እዩ ካልእ እቲ ፀባ ዲቱ እንቃቑሖ ካብ ፍርጅ ኣውፂኹን ፀንሓ ማለት እዩ ቁሩብ ክውዕ ኣለዎ ብዙሕሉ እንድሕር ጌርክኖ እቲ ሕንባሻ ክንፅቡቕ ኣይከውንን ማለት እዩ ስለዚ እንቃቑሖኽን ገሊኽን ካብ ፍርጅ ኣውፂኹን ፀንሓ 5 ኩባያ ሕሩጭ ተጠቂመ መሊሰ ድማ ሓንቲ ማንካ ድማ ባኪንግ ፓውደር ተጠቂመ ማለት እዩ ሕጂ ፅቡቅ ጌርና ክንለውሰና ሕጂ ኣነ ክለውሶ ከለኹ ብፍላይ ናይ ኦቨን ድሕር ኮይኑ ቁሩብ ከምዚ ልምልም ዝበለ ገይረ ዝለውሶ ማለት እዩ ንምንታይ እቲ ሕንባሻ መታን ፎኪስ ክኾነለይ ማለት እዩ ግን ከምዚ እንድሕር ስኽንካ እቲ ምስ ሸለምኩኖ ብላዕሊ ሕጂ ቁሩብ ክልክዕ ከምቲ ትሸለምኩኖ ኣይወፅን እዩ ልምልም ዝበለ እንተጌርኩኖ ማለት እዩ ንሕር እቲ ሽልማት ናቱ ዘገድሰኩም ኮይኑ ቁሩብ ኣትሩር ተብልኦ ማለት እዩ ተዘይኮይኑ ግን ኣዝዩ ፎኩስ ሕንባሻ ተደሊኽን ከምዚ ጌርክን ትለውስኦ ልምልም ዝበለ ማለት እዩ ኣነ ኩሉ ዝበዝሐ ግዜ ዘርእየክን ሕንባሻ ከምዚ ገይረ ዝለውሶ ብዝኾነ ናብ ተስሒበ ምፅኤ ብዚ ስለ ዝነውሓኒ ለይሰ ምፅኤ ኣለኹ ማለት እዩ ፅቡቅ ጌርክን ልውስ ኣብልዎ ስጋዕ ፎኩስ ትኾን ማለት እዩ ይርዳእካ እንድሕር ለምሊሙስ ኣብ ኢድካ እንድሕር ፅቡቅ ጌርካ ለይስካያስ ኣብ ኢድካ ይፎኩስ ይርዳእካ ማለት እዩ ብዝኾነ ብዝድሕር ሰዓትን ገለን ዝኾን ከዓ ዝሓልሎ ሎማዓንቲ ቀልጢፉ ኣይበኩዐን ሰዓትን 20 ደቂቕን ገለ ዝኾኑ ወሲድለይ ማለት እዩ ከከም ዋዒ ሙቐት እንድሕር ኣሎ ፅቡቅ በኩዑ ስለዚ ሰዓት ተኣኽለክንያ ብዝኾነ ብዚ ፅቡቅ ገይረ ሰቲጠዮ ኣለኹ ፅቡቅ ገይረ ምስ ሰጠጥኩ ከዓ ፅቡቅ ኮይኑ መታን ሓፍ ክብለለይ ከዲነ ንሓንሳእ እና ሓደ ፍርቂ ሰዓት ዝኾን ድማ ከፅንሖ እየ ማለት እዩ ሕጂ ሓፍ ተይልልካ ኣብዚ መሊሱ ፅቡቅ እዩ ዝኾነልካ ቁሩብ ግዜ ሃብኦ ምስ ሰጠጥኩኖ ማለት እዩ ብዝኾነ ከባቢ ፍርቂ ሰዓት ዝኾንካ ኣብዚ ፅንሐዮ ማለት እዩ ሕጂ ክንሽልማ ኢና እዚ ሽልማት ሕጂ ከም ምርጫ ክትገብሮ ትኽእል ኢኻ ከምቲ ንዓኽን ደስ ትብለክን ማለት እዩ ከምቲ ድፅብቐልክን ወይ ከምቲ ትኽእልኦ ማለት እዩ ገሊኡ ሕጂ ትኽእሎ ኣሎ ገሊኡ ከዓ ዝኣበየካ ኣሎ እንድዩ ከምቲ ትኽእልኦ ክትገብሮ ትኽእል ኢኻ ኣነ ግን ኖርማል ከምዚ ሕንባሻ ንገብሮ ገይረ መሊሰ ፍርቆ ከርእየክን እየ ብሓፂሩ ድሓን ከምኡ ገይረ ክጥቀመ ማለት እዩ
ምሽላም ቀሊል ድሃኒ ማዕረ ጌርና ከምዛ ትሪኣ ዘለኻ ንገብራ ማለት እዩ ብዝኾነ የሕዋት ፈሎ ምባልካ ተውሕድ ኣለኽን ብፍላይ ዘናብ ዩቲዩብ ዘለኽን ፕሊስ ፈሎ ኢልክን ኣተባብዓኒ ወላ ኣብ ቲክቶክ ድዩ ኣብ ፌስቡክ ትሪኣን ዘለኽን ከዓ ዝያዳ ንዓይ ከተተባብዓ እንድሕር ተደልያኹንክን ኣብ ዩቲዩብ ከይድክን ሳብስክራይብ ግበራለይ ማለት እዩ ኣብ ፌስቡክ ትሪኣነ ኣብቲ ባዮ ኣለክን ኣብ ቲክቶክ ትሪኣነ ኣብቲ ባዮ ኣለክን ናይ ዩቲዩበይ ሊንክ ማለት እዩ ወይ ድማ ድሕር ሲንክን ኣብኡ ኣሜን ናቴልክን ሰርች ኢልክን ክትረኽባን ትኽእል ኢኽን ማለት እዩ ስለዚ ኣብ ዩቲዩብ ከይድክን ሳብስክራይብ ግበራ ተንዓይ ዝያዳ ከተተባብዓን ትደልያ ማለት እዩ ብዝኾነ ኣብ ኩሉ ሳብስክራይብ ጌርክን ፈለው ኢልክን ኣተባብዓን ማለት እዩ ዝያዳ ሰብ እንተተባቢዕካ ኢኻ ንስኻ ዝያዳ ትሰርሕ ማለት እዩ ግን ብዙሓት ከተተባብዑን ኢኹም ብልቢ የመስግነኩም ይቐኒለይ ማለት እዩ ብዝኾነ ከምዛ ትሪኣ ዘለኽን ጌርና ድማ ንሽልም ኣለና ሕጂ ማለት እዩ ሕጂ ናብቲ ማእከል ቁርብ ሕንፅፅ ኣቢልኻ ካልእ ከም ዝፍለጥ ዲዛይን ክገብራ እምበር ወላ ከምዚኣ ኖርማል ጌርክን ክትሽልማ ትኽእል ኢኽን ቀላል ማለት እዩ ሕጂ ፍኹስ ዝበለ ስለ ዝኾነ ካት ብኾና እንታይ ይኾን ኣሎ ቀልጢፉ ነቲ ድሸለምናስ ከም ሽፍን ይብላ ኣሎ ሉምሉም ድሕር ኮይኑ ከምኡ ቁርብ የሸግረካይ ጥራይ ፅቡቅ ጌርክን ዝቐጥቀጥ እንዳብልክን ሸልሞ ረያ ከምዚኣ ኮይና ኣላ ሕጂ ብትማእከልካ ከምዚ ክገብረሉ ኣነ ማለት እዩ ኣብታ ማእከል ናይታ ዝቆረፅናያ ማለት እዩ ቀላል እዚኣስ ከምዚ ከባድ ኣይኮነን ግን ሕምባሻ ሓንሳብ ይኣበይካን እዩ ልክዕ በዛናተይ መንገዲ ጌርክን ድሕር ሰንኪት ክንኦ ግን ኣይኣበይክንን እዩ ሓደ ኦበንክን ኣርሲን ክንኦ ፅንሓ ከምዚ ክትሽልምኦ ከለኽን ካልኣይ ነገር ትንቋቑሖ ድዩ ፀባ ትጥቀማሉ ካብ ፍሪጅ ወፂኡ ክፀንሓሉ ክትለውፅኦ ከለኽን ከዓ ቁርብ ኣብ ኩስ ኣቢልክን ልወስኦ ማለት እዩ ብዝኾነ ብዚ እንቋቑሖን ፀባን ኩሉ ኸየ መጀመርታ ኣብቲ ኣልመንድ እንዲዮ ክገብረሉ ሓሲበ ግን መጀመርታ ኩሉ ኸየ ማለት እዩ ንኩሉ ድማ ፅቡቅ ጌርና ክንለኾይና እዚ ንምንታይ ዝሕግዙ ሕጂ ሕብሩ መታን ፅቡቅ ክኾን ማለት እዩ ሕብሩ ፅቡቅ ክኾነልክን ትደልያኽን ከምዚ ጌርክን ንለኽዮ ማለት እዩ ተወዲኣ በቃ ወዲእና ማለት እዩ ሕጂ ኣብ ኦቨን ክነጥዋ ኢና ኦቨን ድማ ወልዐዮ ኣለኹ ነዚ ዲኮር እንዳገበርኮ ማለት እዩ ኣብዚ ግን መጀመርታ ኣልመንድ ከምዚ ተቆራረፀ ኣለኹም ክጥቀመ ድሌትኩም ፎርማ ክትጥቀማ ትኽእል ኢኽን ወላ እውን ክትቅጥፍኦ ትኽእል ኢኽን ማለት እዩ ኣብታ ማእከል ድማ ወይኒ ክገብረላ ክትፅበቅ ኮይና ትሪኣ ኣለኽን ኣብዚ ድማ በሲላ ወፂኣ ማለት እዩ ረያ መራት ፅቡቅ ኮይና በሲላ ብ180 ዲግሪ ንከባብ 35 40 ደቂቕ ዝኹን ኣብሲልዮ ቁርብ ርጉድ ዝበለ ስለ ዝኾነ ቁርብ ግዜ ይደሊ ትማእከሉ ክበስል ማለት እዩ 30 ደቂቕ ምስ ሓለፈ ስተኪኒ እቲ ክንሪኦ ኦቨን ካብ ኦቨን ከዓ ይፈላለዩ ማለት እዩ ኣብዚ ሕጂ ቁርብ መታን ፅቡቅ ክኾን ሕብሩ ቁርብ ጠስሚ ልኽያ ኣቢለ ብላዕሊ ድማ ዘይቲ እዚ ጎማ ሸፊንዮ ማለት እዩ ድሕሪኡ ድማ መጠረሽታ ከምዚ ኮይና ሕጂ ድማ ከነውፅእ ኣይና በቲ ጫፍ ሒዙ ከይኮን እምበር ብታሕቲ ንገብረሉ ክስታይ ብጣዕሚ እዩ ዝሕግዞ ማለት እዩ ኣየሸግረካን ኣብኣ ከለኻ ኣውፅእ ተብላ ማለት እዩ እዛ ማለት እዩ ይደጋግማ ኣለኹ ቅድሚ ሕጂ ካብ ኮመንቲ ከምኡ ትበሊልክና ነርክን ገዲፍያ ነይር እንዴ ሕጂ ካ ትምለሰንላ ሕማም ድዮም ሎ ወላ ኣመል እንደ ብዝኾነ ግን ከምዚኣ ገይረ መጠረሻ ድማ ኣውፅእያ ኣለኹ ረያ ክትፅብቅ ኮይና ሕጂ ክንቆርሳ ኢና እዚኣ ወላ ፍሉይ እንድሕር ጋሻ ክትበፅሓ ዘሊኽን ከምዚ ዓይነት ሕምባሻ ሒዝክና ኣለኹ ኪዳ ወሓለ እያ ተብል ረአዮ ክፅብቅ ኮይኑ እዚኣ ሕምባሻ ከን ጓለይ እንዳሸገረትኒ ሰሪሕ እያ ትበኺየኒ ነይራ እንተ ከምዝኾነት ማለት እዩ ሕጂ በቲ ሓደ ኢደ ሓቁፋ በቲ ሓደ ኢደ ሰርሓ እንዳሸጎርኬ ሰሪሕ እያ ግን ኣብ መጠረሽቱ ከምዚ ዓይነት ሪዛልት ክትበኒ ኣይተፀቡቕን ማለት እዩ ትሪኡ ኣለኹን ክፅብቅ ኮይኑ ወሓለ ኢልክን ፀሓፋ ወሓለ በላኒ ዝኾነ ዝጎድሎ እንተተረኣይክን ካብ ኮመንቲ ፀሓፋ ማለት እዩ ትሪኡ ኣለኹን ናይ ብሓቂ ክፅብቅ ማለት ኮይኑ ሰሪሕክን ፈትና ኢኽን እዚኣ ዝኾነ ርእቶ ተለክን ድማ ኣብ ኮመንቲ ፀሓፋ ለይኽን ወላ ጣዕማ ክነግረክን ኣይክእልኒ ልክዕ በዛናት ኣሰራርሓ ጌርክን ተሰሪሕክን ማለት እዩ ብዝኾነ ነዚኣ ናይ ሎማዓንቲ ቪድዮ ነዚኣ ሒዘልክን መፂ ነይረ ብካልእ ቪድዮ ክሳብ ዝምለሰክን ሰሰናዩ ፅቡቁን ኣኽን ከይኮለስክን ግን ኣይተኽደን ኢኽን ርአ ምፅጋብ ሲእኒዮ ዘለኹ ተማእከሉ በቃ ትሚነ ዝሪኦ ዘለኹ 10 ግዜ ክኮልሰክን የቆሪሰ ፈለው ከይበልካ ምውፃእ ግን ኣይተፍቀድንያ ፈለው ኢልክና ንውፅእ ክንረዮ ከጥዕመክን የት ውሽጢ ትሪኦ ኣለኹን ማሻላ
ብዙ ኸነ ብኻልእ ቪድዮ ክሳብ ዝምለሰክን ሰስና ይፀፅብኩን ኣኽን ባይ ፅቡቓት